سلام سلام كلكم حوات تخاتات التدعر حامشت ميديا كمي اللهم حوكم سيمون يمساهم زلهو سلام كتهلون وننت ملؤت عنا كتكونوا ناتي من نيوتي مالتي بتقبروا لي متببع عزيز زمسقنوكم مباركس كبرات حوات لو مع انتقاء حدي أقدا سنتقا من زبولكو مدب حزي مسيكم زلهو حجب قد تنابت مدب قبلكم سناي مكتتال ካብ ፓርኬሪንግ ወፃእ ኣለኹ ሕጂ ሎማዓንቲ ኣብ ከተማ ኣብ ሃይወይ ቁሩብ ካብትን ናብትን ቁሩብ እንዳገበርና ክንመሃር ኢና ማለት እዩ ሕጂ እቲ ምልክታት ኩሉ እንዳሓበርኩን ክኸይድ እየ ማለት እዩ ሕጂ ወፃእ ኣለኹ በዚኣ ሕጂ ኣነ በዚኣ ንየማን እየ ክዕፀፍ ትሪእዎ ኣለኹም በዚኣ ፍራቻ ገይረ በዚኣ ትኽእለ ንየማን ዕፀፍ ሕጂ በዚ ተኽእለ ይኸይድ ማለት እዩ ኣብ ውሽጢ ከተማ እንተኮይኑ ኩሉ ግዜ 30-40 ኢኻ ትዝውር ኣብ ከተማ ኩሉ ግዜ ከባቢኻ ኩሉ ብጥንቃቐ ክትርኢ ኣለካ ሳይክል ዝዝውሩ ገለ ኣጋር ብዙሕ ቋልዑ ብዙሕ ትራፊክ ስለ ዘሎ ከተማ ብጣዕሚ ኣገዳሲ እዩ ማለት እዩ ሕጂ ብዚኣ ክንቀርብ ከለና ትሪእዎ ኣለኹም እዚኣ ኣጠንቃቂት እዚኣ ቀዳምነት ሃቦም ትብላላ ማለት እዩ እዚኣ ቀዳምነት ሃቦም ትብላላ እዚ ከዓኒ ንፀጋም መዕፀፍ ኣለካ እብላሎ ማለት እዩ ንኺድ መፂኻ ሕጂ ብዚ ቀስ ኢልካ ትመፅእ የማን ፀጋም ርኢኻ ነፃ እንተሃልዩ ዳይረክት ትኣቱ ማለት እዩ ወይ ዝመፁ ገለ እንተሃልየን ግን ደው ኢልካ ትፅበዮም እንጂ በዚ ክንከይድና ንቅድሚት ተኺልና ትሪእዎ ኣለኹም ሴማፎር ቀይሕ ኣሎ ኣብዚ ነዳዲ ገዲፈ ቀስ ኢለ ይኣቱ ሕጂ ላይነይ ከዓ ይሕዝ ናበይ ክኸይድ تخيل دي خيد نساقام دي نيمان قديمة مسمري حزة مزق مالتي نجيب زيها كساب سيمافورو اتقليا تخون هذي اي صبا مالتي بيتش امسكونت تقريبا تسانيها قتاليا مسكونت خيد مالتي جي يواللهم بيتش امسيا اتقليا اخلهو يزور مالتي هجب زي ما قد أقار له قال له أبزي بتعمل تنقع زحتتي مالتي هذا غني متكاتري والله محبات صرقي على بكيد مخابل له ذا ما قد أقار بلا لبزي زخاني نتساقام معصف لك أبز قدميت نتساقام معصف لك بلا لا زخاني قدام الناس صرقيال أب صرقيا قدام الناس لك صرقيانات كايب لن لازم مالتي ሕጂ ኩሉ ግዜ እዚ ምልክት ክነንብቦ ክንክእል ኣለና ትሪእዎ ኣለኹም እዚ ምልክት ከምቲ ኩሉ ግዜ ዝብለኩም እዚ ፃዕዳ ምልክት ዘለዎ እንተኮይኑ ፃዕዳ እዚ ኣብ ውሽጢ ከተማ ከምዚ ዓበይቲ ትካላት ሕክምና ድዩ ገለመለ ዓብ ቤት ትምህርትታት ከምኡ ኣስማትናት እዩ እዚ ዘሎ ሰማያዊ ካብዚ ከተማ ወፃኢ ዘሎ ከተማታት ማለት እዩ ንኣሽቱ ዓድታት ገለ እቲ ላዕለዋይ E6 E20 ዝብል ቀጠልያ ከዓ ናይ ሃይወይ መውሰዲ ናብ ሃይወይ ዝወስድ ማለት እዩ ኣብዚ ሓለፈ ብዙሕ ገሊፀልኩም ነይረ ቁሩብ ስታይ ማለት እዩ እዚ መሬት ትሪእዎ ዘለኹም ከዓ ነዚ ምልክት እዚ ንፀጋም መዕፀፍ ኣለካ በዚ ይብል ኣሎ በዚ ሓደ ጫፍ በዚ ከዓኒ ንየማን መዕፀፍ ይብል ኣሎ ሕጂ እዚ ቀዲምካ ርኢኻዮ መስመርካ ሒዝካ ክትመፅእ ኣለካ ማለት እዩ ኣብ ናይ 0 ሰዓት ኣብዚ ምስ መፃኻ ኣይፍቀድን ካብቲ ናብቲ ምባል ማለት ኣብ ሓደጋ ክትኣቱ ስለ ትኽእል ላይን ከዓ ትሪእዎ ኣለኹም ኣብዚ ካብቲ ናብቲ ክትብል ኣብዚ ኣይፍቀደካን ይብል ኣሎ ኣብዚ ሙሉእ ፃዕዳ ላይን ኣሎ ኣብዚ ትሪእዎ ኣለኹም እዚ ከዓኒ ናይ ደው መበለ ስቶፕ ላይን ማለት እዩ እዚ ሙሉእ ፃዕዳ እጂ ሴማፎሮ ቀይሕ ኣሎ ቀይሕ እንተሃልዩ ኩሉ ግዜ ደው ትብል ቀጠልያ ምስኮነ ከዓ ትኸይድ ማለት እዩ ሴማፎር እንተተባላሽዩ ግን እዚ ትሪእዎ ዘለኹም ኣብዚ ኣጠንቃቂ ትሪያንግል እዚ ይሰርሕ ማለት እዩ ኩሉ ግዜ ነቲአን ቀዳምነት ትህቦም ተሓላሊኻ ትኸይድ ማለት እዩ እዚ ልች እዚ እንተተባላሽዩ በዚ ኢኻ ትኸይድ ማለት እዩ እጂ ንኸምኡ ንመሓለዊ እዮም ኣብዚ ቀሚጦም ዘለዉ እዚ ማለት እዩ ሳክታ ኣይኮነን
እንጂ ተቀይራላ ኸይድ ማለት እዩ ነዚኣ ትኺለ ንፀጋም ዕፀፍ ማለት እዩ ጃሃይፀፍ ከለኹ እዚ ከዓኒ ነፃ ኣሎ ኣብዚ ሓባጣ ኣሎ ብለንሎ ትኺለ ኸይድ ማለት እዩ ኣብዚ ሓባጣ ኣሎ ቀሲ ኢለ ኸይድ ሕጂ ብዚኣ ከዓኒ ዳይረክት መስመረይ ክሕዛ ኣለኒ ትሪእዎ ኣለኹም ትኺለ ደ ኸይድ ንፀጋም ደ ንየማን ኣብዚኣ ኮይነ ወሲነ ናብታ ዝደልኽዋ ኸይድ ማለት እዩ እንጂ በዚኣ ንየማን ክዕፀፍ ኣነ ከምዝመልክኹም ሴማፎሮ ቀይሕ ኣሎ ይፅበ ደው ኢለ ፅበ ማለት እዩ ሴማፎሮ ቀጠልያ ምስ ኮነ ከዓኒ ትኺለ ይዕፀፍ ማለት እዩ ሕጂ ብዚ ክዕፀፍ ከለኹ በዚ የማነይ ኣብዚ ኣጋር ዝኣትው ኣለዉ ሳይክል ኣለዉ ገለ ኣለዉ ኣብዚ ከዓኒ ናይ ኣጋር ሴማፎሮ ኣሎ ማለት እዩ ናይ ኣጋር ቀጠልያ እንተሃልዩ ብዚ ሕጂ ደው ኢለ ይሕልፎም ወይ ወላ ቀይሕ ከሎ ገሊኦም ሹ ኢሎም ዝሓልፉ ኣለዉ ነዚአን ከዓ ክሪኦም ኣለኒ ኩሉ ግዜ ኣነአ ዝቆፃፀሮም ማለት እዩ መገዲ ኣጋር ኩሉ ግዜ መሰል ኣለዎም ኣነ ክሕልዎም ኣለኒ ማለት እዩ ኣብዚ ትሪእዎ ዘለኹም እዚ ከዓኒ እዚ ናይ ባስ ጥራይ ዝተሓዝአ ማለት እዩ ኣብዚ ክትረግፅ ኣይፍቀደካኒ ናብዚ ክትኣቱ ይፍቀደካኒ ናይ ባስ ደው መበሊ ማለት እዩ መገዲ ኣጋር ንህለኩም ኣብዚ ሓርጎፅ ጎዛ ቀሲ ኢልካ ትኸይድ ማለት እዩ ኣብዚ ከዓኒ ሴማፎሮ ንህለኩም ማለት እዩ እቲ ላይን ግን ከም ዝበልኩኹም ኩሉ ዋይ ናይ ላይንካ ክትሕዝ የማን ዳኻ ፀጋም ወይ ትኺልካ ኣብዚ ክትውስን ኣለካ ላይንካ ሒዝካ ትመፅእ ሕጂ ቀጠልያ ኮይኑ ኣሎ ትኺለ ይኸይድ ማለት እዩ በዚ ትኺልካ ትቕፅል በዚ ሕጂ በዚ ንፀጋም መዕፀፍ ኣሎ ይብል ኣሎ ትሪእዎ ኣለኹም ኣብዚ እዚ ንፀጋም መዕፀፍ ኣለካ እዩ ዝብል ዘሎ ማለት እዩ እንጂ ብዚ ሳይክል ኣሎ ትሪእዎ ኣለኹም ሳይክል በዚ ይፅበ ኣሎ ደው ኢለ ይሕልፎ ማለት እዩ ይኹም ቴንኪዩ ኢሉ ኸይዱ እትሓላለ ኣለካ ኣብዚ ኩሉ ግዜ እዚ መዕፀፍ ኣለካ ንፀጋም ይብል ኣሎ እዚ ከዓ ንፀገም ኣለካ ብል ኣሎ መዕፀፊ ኣሎ ኩሉ ግዜ ማለት እዩ ለኩም እዚ ከዓ ልክዕ የማን ዳኻ ትደሊ ፀጋም ትኺልካ ዳኻ ትከይድ መስመርካ ትርኢ ሴማፎሮ ከዓኒ ቀይሕ ኣሎ ናይ ከተማ ከምዚ ማለት እዩ ኩሉ ተደጋጋሚ ሓንቲ ግዜ እንተሒዝካዮ እቲ ሲስተም ኩሉ ሓደ ዓይነት እዩ ይደጋገም እዩ ማለት እዩ ተቐሪብካ ፀኒሕካ ኣብዚ ቀጠልያ ምስ ኮነ ዳይረክት ትኸይድ ማለት እዩ ሓባጥ ፅርግያ ለብዚ ቀስ ኢልካ ትሓልፍ ኣብዚ ከዓ ናበይ ከም ዝደለኻ ከሎ ጋና ተንብቦት ስክሪን ማለት እዩ እዚ ላዕሊ ዘሎ ትሪእዎ ኣለኹም ብምሉእ እዚ ከም ዝበልኩኹም እዚ ሰንትሩም ቨርኒሄም መስቶሪየ ትብል ኣሎ እዚ ከዓኒ ናብ ሃይወይ መኸየዲ ይብል ኣሎ ትኺልካ በዚ እዚ ቀጠልያ ማለት እዩ እቲ ከምዚ ኣብ ዘሎ እዚ ሰማያዊ ከዓኒ ናብ ኣብ ከባቢኻ ዘሎ ከተማታት ዝወስድ እዩ ኣብዚ ከዓኒ በዚ ናይ የማናይ ወገን ከዓኒ ንህለኩም ኣብኡ ልክዕ ከምኡ ማለት እዩ እዚ ሲስተም ሓንቲ ግዜ እንተሒዝካዮ በቃ ኣይስሕቶን ኩሉ ግዜ ንሱ እዩ ዝደጋገም ማለት እዩ
سيمافور خا قيح نهلكم جهاني أبتا عند زلو سيمافورو قيح انت خوينو أي نساقرو قتالي انت خوينو نساقرو يبهال نير قدم ناشتغلنا قوم نمهار نيرنا هجي قتالي أولي على تخيلي يخيد مالتي كبتري والله همزي مسمرك حيسكا أنا تخيلكا بتقدر تدل تأتو مالتي ጸጋን ክትዕፀፍ ተደሊኻ እዛ ናይ ጸጋን በዚያ ሒዝያ ዘለኹ የማን እንትኾንካ በታ ኒወይቲ የማን ትኣቱ ማለት እዩ ትወፅእ ከለኻ ምልክት ጌርካ ተኺልካ በታ ዘለኻያ ላይ እንትወፅእ ማለት እዩ እጅ ትሪእዎ ዘለኹም እዚኣ ሒዘ ኸይደ ኣብዚ ከዓኒ ሴማፎሮ ከዓ ኣብዚ ቀይሕ ኣሎ ማለት እዩ ከተማ ሃምስ ትሪኦ እዩ መዓት ሳይክል መዓት ማኪና መዓት ኣጋር ብጣዕሚ ጥንቃቐ ዘድልዮ እዩ ማለት እዩ ከተማ ሃምስ ትሪእዎ ዘለኹም ካብ ኩሉ ኣብ ከምዚ ገፊሕ ፅርግያታት ብዙሕ ፅርግያ ብሓደ ዝራኸብ ዝመሓላለፋሉ ከምዚ እንተኮይኑ እቲ ሕጊ ምፍላጡ ብጣዕሚ እዩ ኣገዳሲ ማለት እዩ ሴማፎሮ ኩሉ ግዜ ቀያሕ እንተሃልያ ተንከስ ኢልካ ከይድ የብልካን ኩሉ ግዜ ንኩሉ ሪስክ እዩ ማለት እዩ ቀይሕ ሴማፎሮ ኩሉ እንተኸይድካ ሸኩርትካ ትሕደግ ካብዚ ዓዲ ማንጃ ፍቃድካ ትሕደግ ገለ ካልእ ማእሰርቲ ዲ መቕፃዕቲ ከማን ብዙሕ ኣለዎ ማለት እዩ ትሪእዎ ኣለኹም ሕጂ በዚኣ ከይዳ ኣነ ተኺለ ናይ የማን መስመር ሒዘ ኣለኹ በዚኣ ንየማን እየ ክዕፀፍ ማለት እዩ ንየማን ሕጂ ክዕፀፍ ከለኹ እዚ ቀይሕ ወሊዕ ሎ ሴማፎሮ ደው ብል ኣብዛ ዘለኹዋ ማለት እዩ እዚኣ ደው ብል ሪእዎና ኣለኹም ኩለን ደው ኢለን ኣለዋ ኣብዚኣ ሕጂ ሴማፎሮ ትሪእዎ ዘለኹም እዚ ከምቲ ከቢብ ሴማፎሮ ኣይኮነን ከምቲ ዘርአኹኹም ከቢብ ሴማፎሮ ኣይኮነን እዚ ከም ትሪእዎ ዘለኹም ከምዚ ጨረት ማለት ብልሕ ዝበለ ከምዚ ሓባር ማለት እዩ ከምዚ ዝንቀሳቐሳ ዘለኹ ከምዚ ዓይነት እዩ ሕጂ እዚ ቀይሕ እንተወሊዑ ንስኻ ተንከስ ክትብል የብልካን ቀጠልያ እንተወሊዑ ግን በቃ እቲ መገዲ ኩሉ ተዓፂሎ ትኻልእ ናትካ ጥራይ ተኸፊቱ ዘሎ ማለት እዩ ትኺልካ ክትከይድ ኣለካ ማለት እዩ እንተኮይኑ ሪእዎ ኣለኹም እንጂ ምስ ተቐየረት ድሓን ብዝያዳ ክትሪኦ ኣኹም እታ ጨረት ከመይ ትመስል ፍሬኖ ትሪእዎ ኣለኹም ኣብዚ ቀይሕ ኩሉ ወሊዑ ኣሎ ኣብ ዝሓለፈ ግዜ ብዛዕባ ፍሬኖ ክገልፅ ከለኹ ሓቢረኩም ነይረ ናይ ፍሬኖ ከምዚ እዩ ማለት እዩ ከምዚ እንተሒዞም ኣብ ቂድመኻ ኮይኖም ልክዕ ንስኻ ከዓ ፍሬኖ ክትሕዝ ኣለካ ክትዳሉ ኣለካ ሪኢኹም ሕጂ እዚ ከምዚ ማለት እዩ ቀዳምነት ኣለና ኣነ ሕጂ ይኸይድ ማለት እዩ በዚ ሕጂ እዚ ፅርግያ እዚ ናይ ሃይወይ ምልክት ገይሩሎ ቴስዓ ብለን ኣሎ ፍጥነተይ ኣብዚ ከዓ እንትሪእዎ ኣለኹም እዚ ኣጋር በዚ ክልኩል ይብል ኣሎ ኣጋር በዚ ክሓልፍ ኣይፍቀዶን ይብል ኣሎ ንኣጋር ዘመልክት እዩ ማለት እዩ እንጂ በዚ ተኺለ ይቕፅል ማለት እዩ ናይ ቴስዓይ ከም ዝረኣኹሞ ፅርግያ ልክዕ ብናይ ቴስዓ ይኸይድ በዚ ማለት እዩ ንፀጋመይ ትሪእዎ ኣለኹም መገዲ ባቡር ገለ መለሎ ማለት እዩ ዝኩሉ እዚ ኤሌክትሪክ በዚታት ትሪእዎ ኣለኹም ሃይወይ እዩ ማለት እዩ ናይ ቴስዓ ምልክት ገይረ ሕጂ በዚኣ ዳይረክት ይዕፀፍ ማለት እዩ ኣብ ትሪእዎ ኣለኹም ፃዕቂ ማኪና ስለ ዘለዎ ተጠንቀቕ ብል ኣሎ ማለት እዩ ሪእዎ ኣለኹም ስእሊ ማኪና ተሰራሪዐን ተጠንቀቕ ብል ኣሎ ብዚ ማለት እዩ ሕጂ ብዚ ከዓ ንፍጥነት ናብ 40 መፂሎ ትሪእዎ ኣለኹም ፅርግያ ከዓኒ በዚ እንተመፂኻ ንየማን ጥራይካ ትዕፀፍ በዚ ተመፂኻ ከዓ ንፀጋም ጥራይካ ትዕፀፍ እዚ ሕጂ ኒው ከለካ ላይን መስመርካ ሒዝካ ትመፅእ ኣለካ ኣብዚ ሃይወይ ኣብቂዕ ኣሎ ብል ኣሎ
ምልክት ትሪእዎ ኣለኹም ሃይወይ ኣብቂዒ ኣሎ ተጠንቀቕ ብላ ኣሎ እዚ ቀዳምነት ሃብነት እዮም ካልእ ማለት እዩ ነፃ ምስ ኮነ ሽዑ በዚ ተኺለ ይኣቱ ማለት እዩ እዚኣ ትሪእዋ ዘለኹም እዛ ምልክት በዚ ግድን በዚ ክትከይድ ኣለካ ማለት እዩ እዚ ኣገዳዲ በዚ ትኺልካ በዚ ንቅድሚት ትከይድ ኣለካ ብላ ኣሎ በዚኣ ይኸይድ መስመር ሒዘ ማለት እዩ تخيلها وزي أخير جيتي كل تسرقي زنبرة ناب حدا خصمبري بلان لا بسري والله همزي كل تسرقي زنبرة حدا خوني بلالو فتنت كاني حمسة بلالو مالتي بزي يخيل تخيل قتصل أبغى لهم سيمافور ولا أبكيد ما خبلالو بسئل هولو استايجيرامو هجيب زي قطاليانيرو ورو استاي كوينلو يا نهيرا سلازم مصاحو حجي صقام يبلون مالتي زي ني حمسة يصرقيا تخيل خيدو حمسة مالتي أبزخاني 4 بلن له 4 خيد مالتي زي خاني خلت صرقيا زنبرت اذا بيمان زلا صرقيا ناب صقام كتصمبريا بلالو تريو لهم تملكت اذا ناي صقام ملئتلا ازيا بزلا بيمان كاني تمصي نيرا ابعد صمبيرا لهجي اذا صقام ملئت مخانا بزن فلت مالتي امباركس كبرات تخاتتلت دعرة 5 ميديا نايلوم معنت مدبي زراخم وينيرو بزغرب كلكم مدب عاقبكم كتكونوا تسفا يقبر ابزغص المدبي كابز بزبلص بحدش تمرت مصاكم بس تقبروا لي يزلكم متبعكا بطعم يزمسغنوكم مكتتالكم قصلوا انا حساب مود اتا مساخم اللهو نزي channel كا سبسكرايب غبروا تيزمص زلو فيديو متان بقطع مصاكم شر غبروا لون كان ابتونكم مهار زدلي حواتنا متانكم بصحهم حنا صريتو كومنت قال خاني ابتحيت فيديو اقمطوا حسابكم غلصوا انا حساب مود اتا مساخم اللهو اتي زلني افلطو كل تمكرو بزي زخونه شفنفن ناباخم الشرك قبرة مالتيو نعخم نمحقازيتي ناتي علامة حوهم سيموني خبد على 5 ميديا لما عنتي أبزودي اللخو أبقى تسالي بخال مدبك مساكم يحساب شعو سسنا يسلام انت عناني مني لكم باي باي